ብርኩታ ትብል ናይ መድረኽ ድራማስ ንኣቑርደት ሒዝናያ ጌሽና። ሕጂ ንኣቑርደት ሒዝናያ ክንገሽ ከለና፣ ናይተን ካናሪ ባንዲ፣ ተቡዕ ዝብልዋ ነይራ ተጋዳሊት፣ ተሰዊኣ። ብጣዕሚ ጆኬር እያ፣ ከምዚ መሳሓቕ። ሕጂ ከምዚ ሆሊት ናይ ኣቑርደት ከነርኢ ኢልና ተቐራሪብና ማለት እዩ። ሕጂ በዚ ሆል ከሎ እታ ኣብዚ ዘላ እታ ፕሮጀክተር ናይቲ ፊልም ክሳብ ማለት እዩ ኣብዚ ይርእዩ ኢላ እዮም። ሕጂ በዚ ሕቖ እዚ ከዓኒ ነፃ እዩ። ሕጂ እቶም ተዋሳእቲ እቲ ናይ ስራሕ ምስ ኣበልካ ብሕቖ ኢኻ ትኣቱ ማለት እዩ። ግን ግብ ዝበለ ጸልማት እዩ፣ ተጠንቂቕካ ኢኻ ትኸይድ። ልቸ ክትውላዕ ከኣ ኣይትኽእልን ኢኻ፣ ምኽንያቱ ናብ ካልእ ሰብ ስለ ዝኣቱ ማለት እዩ። ሕጂ ኣነ ከይደ ነታ ናይ መድረኽ ይኸፍታ ማለት እዩ፣ ኣናውንሲንግ ገይረ ክፍት ኣቢለያ። ሕጂ ቅልጥፍ ኢለ ምልስ ኢለ ናብቲ ጸልማት ቦታ ይኣቱ ማለት እዩ። ሕጂ እቱ ምስ በልኩ ሽሽ ይሰምዕ ማለት እዩ። ሕጂ እቲ ሽሽ ኣብዚ ጥቓይ ዘሎ ኮይኑ ተሰሚዕኒ፣ ሽሽ ኣታ ኢለዮ፣ ኢለኒ ፕሮጀክት መን ከፊትዋ ኣሎ? ሽሽ ናይ ድምፂ ይኣትወና ኣሎ። ሕጂ ከብሉ ይክእልን እዮም ገለ ምስ በልኩ፣ እዛ ተቡዕ ኣብቲ ዘላቶ ኮይና ቃ ቃ ቃ ኢላ ስሒቓቶ ማለት እዩ። ኣስታን ኢለ ሰንቢደ ሕጂ ኣነ ሰብ ኣይትርእን ኢኻ ትላገጽ ኣለኻ ምሽ ክሸይን እንደ ጸኒሐ ኢላትኒ። ብጣዕሚ ስሒቐ በቃ።